الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ሱረት ልካህፍ መበል ሻምናይ ፓርት ክንቅጽል ኢና። መጠረሽታ ግዜ ኣብ ሻብዓይ ብዛዕባ ኣያ نحن نقص عليك نبأهم بالحق إنهم فتية آمنوا بربهم وزدناهم هدى ገሊጽናያ ማለት ኢና። ኣስፊሕና እንታይ ማዕናኣ ከም ምዃና ማለት እዩ ፈሲርናያ። ሎማዓንቲ እዛ ጅምዓት እዚኣ ማለት እዩ ኣያ መበል ክንደይ በጺሕና ኣለና? መበል 14 ኣያ ክንገልጽ ኢና ሕጂ ከምቲ ግዜ ዝፈቐደልና ማለት እዩ። ኣላህ ስብሓን ወተዓላ እንታይ ኢሉ? وربطنا على قلوبهم إذ قاموا فقالوا ربنا رب السماوات والأرض لن ندعو من دونه إلها لقد قلنا إذا شططا። ስለዚ ብዛዕባ እቶም መናእሰይ ኢና ተዛሪብና። እዞም መናእሰይ እዚኦም ናብ በዓቲ ዝኣተዉ ኣብቲ ሕብረተሰቦም ትኽክል ሕብረተሰብ ስለ ዘይኮነ ናብኡ ኸይዶም ንዲኖም ከድሕኑ ንዲኖም ብትኽክል ክነብሩ ስለ ዘይከኣሉ ማለት እዩ። ስለዚ وربطنا على قلوبهم ማለት ከኣ መጀመርያ نحن نقص عليك نبأهم بالحق ኢልዎም ረሱል ስ ሰለም ብዛዕባ እዚኦም ሰብ እዞም መናእሰይ እዚኦም ታሪኾም ቀሳ ናሃቶም ኣነ ክነግረካ ኢሉ። إنهم فتية آمنوا بربهم ብረቢ ዝኣመኑ ሰባት እዮም። فتية شباب ولكنهم عندهم قوة العزيمة وقوة البدن وقوة الإيمان ኢልና። وزدناهم هدى ረቢ ኸዓ زادهم الله عز وجل هدى لأن الله تعالى يزيد الذين يهتدون هدى። እቶም ሂዳያ ናይ ረቢ ዝደልዩ ረቢ ልዓለሚን ከዓ ሂዳያ ይውስኾም ማለት እዩ። وكلما ازددت عملا بعلمك زادك الله هدى أي زادك الله علما። ሓደ ሰብ በቲ ዝፈልጦ ኢማኑ ቀጥ ከብል እንከሎ በቲ ዝፈልጦ ዕልሚ ኣብ ተግባር ከውዕሎ ከሎ ረቢ ልዓለሚን ከዓ ዕልሚ ይውስኾ ማለት እዩ። ሁዳ ይውስኾም። ሁዳ ማለት ከዓ መንገዲ ሓቂ ከርእየካ ከሎ ኣላህ ስብሓን ወተዓላ اهدنا الصراط المستقيم ንብል ንምንታይ እዩ? እህዲና ማለት በቃ ኣርእየና፣ ሓብረና ኣየናይ እቲ صراط المستقيم እቲ ትኽክለኛ صراط المستقيم الذي أنعمت اهدنا الصراط المستقيم صراط الذين أنعمت عليهم። መን እዮም እዚኦም? ከ እቶም ረቢ ዘንዓምካሎም እቲኦም الأنبياء والصالحين والرسول صلى الله عليه وسلم والتابعين ከምኣቶም ናቶም መንገዲ ኣትሕዘና። እዚኦም ንሕና ኩሉ ግዜ ከምኡ ኢልና ዱዓ ንገብር ማለት اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين ማለት እዩ። ስለዚ ድሕሪኡ ቀፂሉ እንታይ ኢሉና ረቢ ልዓለሚን? وربطنا على قلوبهم إذ قاموا فقالوا ربنا رب السماوات والأرض لن ندعو من دونه إلها لقد قلنا إذا شططا። وربطنا على قلوبهم ማለት ከዓ أي تثبيتا ثبتناها وقويناها ኣላህ ስብሓን ወተዓላ ተስቢት ገይርዎ ማለት እዩ። ወሕይልዎም وجعلنا لها رباطا يعني ረቢ ልዓለሚን ሪባጥ ገይሩሉ መቕፀሩ ገይሩሉ ማለት እዩ። لأن جميع قومهم على ضدهم እቶም ህዝቢ ብምልኦም ኣንፃሮም ስለ ዝኾኑ ረቢ ልዓለሚን ከዓ ቁዋ ሂብዎም ሓይሊ ሂብዎም እዞም ሰብ እዚኦም እዞም መናእሰይ እዚኦም ቀጥ ክብሉ ማለት እዩ። على ضدهم ኣንፃሮም እዮም እቶም ህዝቢ ማለት እዩ። ومخالفة القوم تحتاج إلى تثبيت لا سيما أنهم شباب والشباب ربما يؤثر فيه أبوه ويقول له اكفر، ولكن الله ربط على قلوبهم فثبتهم الله تثبيتا. ثبتنا يا رب، اللهم ثبتنا يا رب። እንታይ ማለት እዩ? እዞም ቆልዑ እዚኦም እዞም መናእሰይ እዚኦም ካብቲ ሕብረተሰብ ኣንፃር ስለ ዝኾኑ ብምሉእ ሕብረተሰብ ኣንፃሮም ስለ ዝኾነ እንታይ የድልዮም ማለት እዩ? ረቢ ልዓለሚን ሓይልን ቅዋን ተስቢት ክህቦም የድልዮም። ምክንያቱ ኣይክኽእልዎን እዮም በይኖም ኮይኖም። ካልኣይ እዚኦም ከዓ መናእሰይ እዮም። እቲ ዕድመ ንባዕሉ ወሳኒ እዩ ማለት እዩ። ኣበይ ዕድመ ኣለኻ ወሳኒ እዩ። ሓደ ሰብ ኢማኑ ሓያል እንድሕር ኮይኑ ኣብ ተወሰነ ዕድመ ምናልባት ሰብ ከጥቅዓሉ ኣይክእልን እዩ። ግን መንእሰያት ኮይኖም እዚኣቶም ተመለስ ክበሃል ከሎ ወይ ኣቦኡ ወይ ኣዲኡ ወይ ዝፈትዎ ሰብ ተኾርዩሉ ምናልባት ክምለስ ስለ ዝኽእል እክፍር ክበሃል ከሎ ክምለሱ ስለ ዝኽእሉ ረቢ ልዓለሚን እንታይ ኢሉ? وربطنا على قلوبهم يعني ኣላህ ስብሓን ወተዓላ ኣሲርዎም ቀጥ ኣቢልዎም ማለት እዮም። يعني እቲ ተስቢት ማለት እቲ ረብጥ ማለት ቅዋ ረቢ ልዓለሚን ሂብዎም ማለት እዩ። ንምንታይ እዩ እዚ ኸ ነዚ ቅዋ እዚ? ያዕኒ ወረበጥና ዓላ ቁሉብሂም ኢዝ ቃሙ ፈቃሉ ረቡና ረቡ ሰማዋ፣ ያዕኒ ብጀካ ረቢ ካልእ ከም ዘየለ ገሊጾም ማለት እዮም። ንሪኦ ኢና ሕጂ ብዚ ሕብረተሰብና ከማነይ ስብሓንላህ፣ እዚኦም እኳ ብምሉእ ሕብረተሰብ ኮይኑ፣ ንኣብነት ኣብ ተፈላለየ ፋሚሊ ሓደ ሰብ ዲን ክሕዝ ክጅምር እንከሎ ወይ ኣይፈልጥን ነይሩ እሞ እንዳፈለጠ ክኸይድ እሞ ቀጥ እንዳበለ ክኸይድ ከሎ፣ ብጣዕሚ ብዙሕ ተቃውማ ይረክብ። ሓታ ካብ ቤተሰቡ ተቃውማ ይረክብ። ሓታ ኣቦኡ ነዲኡ። ንሕና ንፈልጥ ቆልዑት ኣብዚ መናእሰይ ዲን ክሕዙ ደልዮም ወለዶም ይቃወምዎም ነይሮም። እንታይ ክገብረልካ እዩ? ንምንታይ ከምኡ ትኽደኒ? ንምንታይ ከምዚ ትገብር? ንምንታይ ናብ ቁርኣን ትኸይድ? ወለዶም ተቃዊሞሞም። ስብሓንላህ፣ እቶም ቆልዑ ጃሂዶም ጃሂዶም መጠረሽትኡ ቀጥ ኢሎም፣ ገሊኦም ቤተሰቦም በቶም ቆልዑ ሰበብ ዘልተዘሙ ኣለዉ፣ ዲን ዝሓዙ በቶም ቆልዑ ሰበብ። ገሊኦም ከዓኒ ደቆም ከምኡ ሒዞም ንሳቶም ንባዕሉ ገዲድዎም እምበር ኣይተመለሱን ማለት እዮም። ነስኣሉ ላሁ ለና ወለሁም ልሂዳያ። ረቢ ንኩላትና ሂዳያ ይሃበና። ወሊዛሊክ ያዕኒ የጋጥመካ እዩ። ንኣብነት ሰበይቲ ኣብ ሓደ ቤተሰብ ንሳ ዲን ክትሕዝ ክትጅምር ከላ እቲ ሰብኣይ ደስ ኣይብሎን፣ ንምንታይ ዲን ሒዛ ኢሉ ምኪን ይፋታሕ ምስኣ ክኸውን፣ ወይ ብኣንጻሩ ድማ ሰበይቱ ከኣ ንሱ ዲን ክሕዝ ምስ ጀመረ ደስ ኣይበላን፣ ትገድፎ ማለት እዩ። ሓታ ገሊኦም ስብሓንላህ ኣብዚ ዓዲ እዚኦም ጸዓዱ፣ ስዊድን ወላ ኣሜሪካ ወላ ገለ ንኣብነት ምስ ኣስላም ይምርዓዋ እሞ መጀመርያ ክምርዓዋ እንከለዋ ምስኣቶም ንምምርዓው ኢለን ይምርዐኦም ማለት እዮም። ነቶም ሰብኡት ኢለን ኣየስልማን፣ ገሊአን ከማን የስልማ ጥራይ ብሹም ስቕ ኢለን ዘስልማ ማለት እየን። ድሕሪኡ ባዕላተን እንዳንበባ እንዳንበባ ብዛዕባ እስልምና ክመጻ ከለዋ ስብሓንላህ ንሳተን ከም እስልምና ዓይነት ኮይነን ክነብራ ይደልያ ማለት እዩ። ፍትና ይጅምራ፣ ሕጃብ ክትገብር፣ ተፈላለየ ነገር ክትገብር፣ ፈጅኣ ሰብኣይ በቃ ኣይደልን። እሱ እኮ እዩ ተስላማይ፣ ሰበብ ኮይንዋ ኣስሊማ ነዛ ሰበይቲ። ንሱ ግን ይኣብያ ማለት እዩ። ንምንታይ በቃ እዚ ኖርማል ካብ ቀደም ክኹን እምበር ንምንታይ ሕጂ ከም ዝኾንኪ? እንታይ ኣድለየ? እንታይ ኣምጽኦ ክብላ ይጅምር ማለት እዩ። ድሕሪኡ ትብሎ ካላስ ሰላም ዓለይኩም፣ ኣነ ንስኻ ኣይንሰማማዕን ኢና። ያዕኒ እቲ ዲን ንዓይ ኣገዳሲ እዩ ትብሎ ማለት እዩ። እንድሕር በዚ ዲን እንድሕር ዘይተሰማሚዕካ ዘይተልተዝም ተኾንካ ኣላ መዓክ። በቃ ንፈላለ ብዚ። ያዕኒ ፋስል ይኸውን። ፍዕለን ኩሉ ነገር ኢለ ዲን። ዲን እዩ ያዕኒ እቲ ኣሃም ሸይ። ካብ ውላድካ፣ ካብ ሰብኣይካ፣ ካብ ሰበይትኻ፣ ካብ ሙሉእ ዓለም ይኹን ሓደ ሰብ ዲኑ እዩ ቀንዲ እምበረይ ካልእ ኩሉ ሓላፋይ ተራፋይ እዩ። ዋጋ የብሉን። ኩሉ ዚነት ልሓያት ዱንያ እዩ። ስለዚ ንዲንካ ኢሉ ሰብ ክገድፈካ እንድሕር ኮይኑ ይግደፈካ። ለኣኑ የውመል ቅያማ ኣይጠቕመካን እዩ ኣስለን ሰብ እዚ። ላ ውላድካ ወላ ቤተሰብካ ወላ መሓዛኻ፣ ምስ መሓዙት ዝፈላለ ሰብ ከማን ክንደይ ኣሎ። እቲ ዲን ስለ ዘየራኸብ ማለት እዩ። ወሊዛሊክ እዚኦም ህዝቢ እዚኦም መናእሰይ እዚኦም ከኣ ወፂኦም ነዚ ህዝቢ ገዲፎሞ ከይዶም ረብል ዓለሚን ወረበጥና ዓላ ቁሉብሂም ኢሉ ቀጥ ኣቢልዎም ማለት እዩ። ነስኣሉላህ ሰባት፣ ረቢ እተብተና እዩ ማለት እዩ። ድሕሪኡ እንታይ ኢሉ? ኢዝ ቃሙ ያዕኒ ፊ ቀውሚሂም ሙዕሊኒና ብተውሒድ ሙተበሪኢና ሚማ ካነ ዓለይሂ ሃኡላእ ልኣቅዋም ፈቃሉ ረቡና ረቡ ሰማዋት ወልኣርድ። እዚኦም መናእሰይ እዚኦም እንታይ ገይሮም? ወረበጥና ዓላ ቁሉብሂም ኢዝ ቃሙ እንታይ ገይሮም? ያዕኒ ኣብቲ ህዝቢ ከይዶም ማለት እዮም ተውሒድ ናሃቶም ገሊጾምሉ። ኣብ ሓደ ሕብረተሰብ ዘይኣምን ተኾይኑ ወይ ሙሽሪክ እንድሕር ኮይኑ፣ ናይ ግድን ክትገልጸሉ ኣለካ እቲ ሕብረተሰብ ማለት እዩ ትነብሮ ዘለኻ፣ ለኣኑ ዋጅብ እዩ ዝኸውን። ስለዚ እዚኣቶም ከዓ ከምኡ ገይሮም ማለት እዮም ኢሎም ቃሙ፣ ያዕኒ ተሲኦም፣ ከይዶም ኣብቲ ሕብረተሰብ፣ ያዕኒ ፊ ቀውሚሂም ሙዕሊኒና ብተውሒድ፣ ንሕና ካብ ዝተኣምንዎ ዘለኹም ንስኻትኩም በሪኢን ኢና፣ ነጻ ኢና ካባኻትኩም ኢሎሞም ማለት እዩ። ፈቁልና ረቡና ረቡ ሰማዋት ወልኣርድ፣ ንዓና ጎይታና ኣላህ ስብሓን ወተዓላ እዚ ሰማይን መሬትን ዝፈጠረ ተዘይኮይኑ ካልእ ኣይኮነን ኢሎም። ረቡ ፍላን ወፍላን በል ሁወ ረቡ ሰማዋት ወልኣርድ፣ ያዕኒ ናይቲ ረቢ ዘይኮነ እንታይ ደኣ ናይ ሰማይን መሬትን ረቢ ዝኾነ እዩ ስብሓነሁ ወተዓላ። ማሊክ ወኻልቅ ወሙደብር ሰማዋት ወልኣርድ፣ እዚ መሬት ዝመልኮ፣ እዚ ሰማይ ዝመልኮ፣ ወኸላቃይ ናይ ኩሉ፣ ወሙደብር ሰማዋት ወልኣርድ፣ ኩሉ ሲስተም ናይ ዱንያ ብምሉኡ፣ እቲ ኒዛም ናይ ዱንያ ብምሉኡ ኣላህ ስብሓን ወተዓላ እዩ ዘካይዶ። መን እዩ ኣብነት ቀልጢፉ ፀሓይ ክእትዋ ዝኽእል? መን ቀልጢፉ እንታይ ሽሙ ከዕረባ ወይ ከምፅኣ ይኽእል? መን ይኽእል ማይ ከምፅእ? ማይ መሬት ክነቅፅ ከሎ ማይ ንዓ ምፃእ ኢሉ ዘምፅእ ሰብ ዝኽእል ኣሎ? የለን። ያዕኒ ኩሉ ተዳቢር ልእሙር ብየዲላህ ስብሓን ወተዓላ። ኣብ ሓንቲ ዓዲ ኾንካ ኣብቲኣ ገዛውትኻ ማይ ወቂዓ ኪድ ኢልካ ቁሩብ ትለይ ክትከይድ ከለኻ ማይ ኣብኡ ይወቅዐን። መን ይገብሮ እዚ? ብጀካ ኣላህ ስብሓን ወተዓላ ማንም ዝገብሮ የለን። ስለዚ እንታይ ኢሎም ንሳቶም? رب السماوات والأرض، فهو سبحانه خالق ومدبر السماوات والأرض، لأن الرب الذي هو اسم من أسماء الله معناه الخالق። ረብ ማለት ሓደ ካብ أسماء الله الحسنى እንድዩ። ኣላሁ 99 ሽም ኣሎ። ኣላሁ سبحانه وتعالى هو الله المؤمن المهيمن العزيز الجبار إلى آخره። ሓደ እዚ ረብ ከኣ ሓደ ካብቲ ኣስማት ናሃቱ እዩ። لأنه معناه خالق፣ خالق ማለት እዩ፣ مالك ማለት እዩ፣ ዝመለኮ ማለት እዩ፣ مدبر ከኣ ባዕሉ ዘካይዶ። ولم يبالوا بأحد فهم كسحرة فرعون። سبحان الله፣ እዞም መናእሰይ እዚኦም ደስ ኣይብለካን። መንእሰይ ኮይኑ ነቲ ሕብረተሰብ ተቃዊሙ ኣይሰምዕን ኢሉ ንረቢ ይሕሸኒ ኢሉ ክኸይድ ከሎ፣ سبحان الله፣ ንእስነት ማለት እኮ ኣብቲ عز ናይ عنفوان ናይ ዕድመ፣ ኣብቲ شهوة يعني ክገብር ዝበዝሐሉ ሰብ መንእሰይ፣ يعني ኣብቲ ዕድመ እቲ ሲ ንረቢ ተገዚኡ ክኸይድ ከሎ፣ يعني والله ነቲ جمال ናይቲ شباب ሲ እንደገና جمال ይውስኸሉ። شاب ኮይኑ መንእሰ ኮይኑ متدين እሞ كما يرضي الله سبحانه وتعالى፣ ከምቲ ረቢ ዝደልዮ፣ ከምቲ ረቢ ዝፈትዎ تدين ክኸውን ከሎ፣ ከምቲ ረሱል صلى الله عليه وسلم ምስ أخلاق ዝተተሓዘ ክኸውን ከሎ፣ والله ደስ ይብለካ። መንእሰይ يعني متدين ኮይኑ ናብ ሰላቱ ናብ ቁርኣኑ እሞ خلق ከኣ ዘለዎ፣ ጠባይ ዘለዎ፣ مش ከምዚ ናይ ሕጂ ملتزمين ኢሎም والعياذ بالله يعني لا خلق ولا أدب ولا احترام። ክንደይ መንእሰያት ሕጂ ትብል سبحان الله፣ يعني እዚ ዲን ዝብልዎ ዘለዉ እንድሕር ኣብቲ أخلاق ናሃቶም ኣብቲ معاملة ናሃቶም እንድሕር ዘይረአ ኮይኑ፣ ቤተሰቦም ሕማቕ ዝዓምሉ እንድሕር ኮይኖም፣ ዝተፈላለየ ሕብረተሰብ ሰብ እንድሕር معاملة ሕማቕ ዝዓምሉ ኮይኖም፣ ኣየና እዩ ደኣ እሞ እቲ تدين ደኣኒ? እቲ التزام ሲ ኣየና እዩ? ምስ خلق እንድሕር ዘይተተሓዘ ኮይኑ ሲ እንታይ እዩ እሞ ደኣ እቲ تدين? እንታይ እዩ ትርጉሙ? يعني سبحان الله تناقض፣ يعني تناقض ክህልዎ የብሉን። ምስቲ ኢማንን ምስቲ أخلاق ን ሲ يعني قدر الإمكان ፐርፌክት ኣይኮናን፣ لكن ብተኻእለ መጠን ግን يعني تشابه ክህልዎ ኣለዎ ምስቲ ዲን ዝብሎን ምስቲ أخلاقيات ናህናን ማለት እዩ። ኩላህና ፐርፌክት ኣይኮናን፣ لكن حدود ከኣ ኣለዎ። يعني تعامل፣ ኣብቲ تعامل حدود ከኣ ክህልዎ ናይ ግድን ኣለዎ። ስለዚ يعني حقيقة ደስ ይብለካ፣ ናይ ብሓቂ ملتزم፣ ናይ ብሓቂ መንእሰይ ረቢ ዝፈርሕ፣ أخلاق ኡ ጽቡቕ፣ ኣብቲ ሕብረተሰብ فعال ዝኾነ ክትርኢ ከለኻ፣ يعني ልብኻ ብጣዕሚ ብደስታ ይመልእ ማለት እዩ። مش መንእሰ ኮይኑ ملتزم እየ ኢሉ ጭሕሙ ስለ ዘንወሐ ወሓፂር ክዳን ጀለብያ ስለ ተኸደነ خلاص انتهى الأمر كله ነትን ነትን በቃ ብኡ بكبرياء ንሕና ጥራይ ኢና ትኽክል፣ እቲ ካልእ ኩሉ ሰበብ بدعة ዘሎ እዩ እንዳበልካ፣ ሙሉእ መዓልቲ ነቲ ትክፍር ነቲ أهل البدعة እዩ ክትብል ትውዕል። يعني እዚ ረቢ ኣይፈትዎን እዩ። أولا علينا بأنفسنا፣ يعني ብነፍስና ክንጅምር ኣለና ንቐደም፣ ቅድሚ ነቲ ካልእን ነቲ ካልእን ክንፈርድ፣ ምኽንያቱ ረቢ እዩ ሓደ ፈራዳይ። ولذلك እዞም መናእሰይ እዚኦም ኣብ ዲን ተመርኪሶም ማለት እዮም። ካልኦት መናእሰይ ከ ኣለዉ፣ طبعا ክትርኢ ከለኻ ጠፊኦም የለውን፣ ለይትን ቀትርን እቲ ዕድሚኦምን እቲ ንእስነቶምን ኣብ يعني فسق وفجور ወክንደይ ነገራት ክገብሩሉን ይውዕሉን ይሓድሩን ማለት እዮም ደቂ እስላም ኮይኖም። እዚኦም ከኣ طبعا ኣብ خطر እዮም፣ لأنه ኣብ ንእስነቱ ከም ዘሕሊፍዎ እንታይ ይመስሎ፣ ንእስነት ከሕልፍ እሞ ጽባሕ ንግሆ ምስ ዓበኹ ዘይክምለስ ይኽእል እየ ናብቲ ዲን ወይ تدين ክገብር ወይ ክትቡት እየ ይብል። ተውባ ከማን ረቢ እንተዘይሂቡካ ክትቡት ኣይትኽእልን ኢኻ። يعني وتاب الله عليهم ليتوبوا ኢሉና ረቢ ኣብ ቁርኣን። ንምንታይ ረቢ ተቡት ክብለካ ከሎ ኢኻ ትቡት እምበር እቲ ተውባ ሰብ ባዕሉ ከምጽኦ ከማን ኣይክእልን እዩ። ولذلك ንእስነት ማለት ሓደገኛ ዕድመ ማለት እዩ። نسأل الله سبحانه وتعالى أن يثبتنا። ድሕሪኡ እንታይ ማለት እዩ? እዚኦም መናእሰይ እዚኦም፣ الله سبحانه وتعالى وربطنا على قلوبهم إذ قاموا فقالوا ربنا رب السماوات والأرض ኢሎም፣ ብጀካ እሱ ካልእ ረቢ የብልናን ኢሎም። እዚኦም ከም ናይ መን ምሳሌ ከ ኣምጺእዎም ማለት እዩ? ከም سحرة فرعون። እዚ ተፍሲር እዚ لسورة الكهف طبعا هو تفسير لابن عثيمين እዩ። እንታይ ኢሉ ገሊጹ ማለት እዩ? كسحرة فرعون፣ سحرة ናይ ፍርዖን ምስኡ ዝነበሩ እንታይ ኢሎም ማለት እዩ? قالوا لن نؤثرك على ما جاءنا من البينات والذي فطرنا فاقض ما أنت قاض إنما تقضي هذه الحياة الدنيا። يا سبحان الله፣ እዚኦም ናይ ፍርዖን سحرة ዝነበሩ ሙሳ ዓለይሂ ሰላም ምስ መጸ ማለት እዩ፣ ዳዕዋ ምስ ገበረሎም፣ እቲ ናሃቱ ሙዕጅዛ ምስ ረኣዩ፣ ያዕኒ ተሰማሚዖም፣ ጠብዓን ኣብ ሓደ ቦታ ተራኺቦምሲ፣ ኩሉ ዋሕድ ዘለዎ ከርኢ፣ ንሳቶም መጺኦም፣ ናሃቶም ከም ዝተመን፣ ሒባል፣ ገለመለ ኣርእዮም፣ ዓይኒ ሰብ ስሒሮም ማለት እዮም። ደሓር ሙሳ ዓለይሂ ሰላም እታ በትሪ ሒዝዋ ዝነበረ ምስ ደርበያ፣ ተመን ተቐይራ፣ ነዚ ኩሉ ናሃቶም በሊዓቶ ማለት እያ እታ ተመን። ሰንቢዶም፣ ዓላጡል ጠብዓን ፈልጢኦም፣ ሰሓራ ስለ ዝኾኑ፣ እዚ ስሕሪ ኣይኮነን። ዓላጡል ኣሚኖም ምስ ሙሳ ዓለይሂ ሰላም። ሕጂ ፍርዖን ጠብዓን ሓሪቑ፣ "እዚ እዩ ናትኩም ሳሕር ማለት እዩ፣ ምስኡ ከይድኩም" ምስ በሎም፣ እንታይ ኢሎሞ? ቃሉ ለን ኑእሲረከ ዓላ ማ ጃኣና ሚነል በይናት። ንዕኡ ንፍርዖን ኢሎሞ፣ "ንሕናሲ ንዓኻ ኣይንመርጸካን ኢና" ኢሎሞ። ያዕኒ ሓቂ ስለ ዝመጸና፣ በይና ስለ ዝመጸና ንዓኻ ኣይንመርጽ ኢና ኢሎሞ። ወለዚ ፈጠረና፣ ያዕኒ ማ ጃኣና ሚነል በይናት ወለዚ ፈጠረና። በቃ ኣሚኖም፣ ረቢ ምዃኑ ምስ ፈለጡ፣ ምስኡ ስለ ዝኣመኑ፣ ፈቅዲ ማ ኣንተ ቃዲን፣ ዝገበርካ ግበር ኢሎሞ። ኢነማ ተቅዲ ሃዚሂል ሓያት ዱንያ። ያዕኒ ታዕቢር ጀሚል ሓቂቀተን። ሓደ ሰብ ንዲኑ ኢሉ ክቕተል ከሎ እንታይ እሞ ክኸውን? ያዕኒ ናይዛ ዱንያ እዚኣ ኢኻ ክተጥፈአና እምበር እንታይ ኢኻ እሞ ክትገብር ኢሎሞ። ዓላጡል ሸዓ ኣሚኖም፣ ዓላጡል ሸዓ ቀቲልዎም። ያዕኒ ስብሓንላህ፣ ያዕኒ እዚ ኩሉ እዋን ሰሓራ ነይሮም። እቲ ናሃቶም ኻቲማ ከመይ ከም ዝኾነ ይገርመኩም። ያዕኒ ልኢንሳን ክግረም የብሉን። ክንደይ ሰብ፣ ክንደይ ሕማቕ ዝገብር ዝነበረ ኣብቲ መጠረሽታ ዕድሚኡ ተቢቱ ብጣዕሚ ጽቡቕ ደሓን ኮይኑ ኢማኑ ክትሪኦ ከለኻ ክመውት ከሎ፣ ነስኣሉላህ ሑስነ ልኻቲማ ወነስኣሉላህ ሰባት እዩ ዘብል። ለኣኑ ናይ ምጅማር ዘይኮነ ናይ ምጭራሽ እቲ ቀንዲ ማለት እዩ። ወዱንያ ኩላሃ ቃድያ ሙንተህያ ጣለት ቢከ ኣም ቀሱረት ኢሉ። ወላ ቡደ ሊኩል ኢንሳን ምን ኣሐድ ኣምረይን፣ ኢማ ልሃረም ወኢማ ልመውት፣ ወኒሃየት ልሃረም ኣልመውት ኣይደን። ወሊሃዛ የቁሉ ሻዕር፣ ላ ጢበ ሊልዓይሺ ማ ዳመት ሙናቂሰተን ለዛቱሁ ብዲካሪ ልመውቲ ወልሃረሙ። ስለዚ እንታይ ኢሉ ማለት እዩ? እዛ ዱንያ እዚኣሲ ወላ ሓንቲ ነውሐት ሓፀረትሲ መጠረሽትኡ ኣብ ክልተ ነገር እያ ክትከውን ክትወድቕ ማለት እያ። ወይ እርጋን ወይ ሞት። ወድሕሪ እርጋን ከዓ ሞት ክትመፅእ እዩ ዘይተርፍ ማለት እዩ። ስለዚስ እዚ ዱንያ እዚ ምንም ዝጠዓመ ወላ ፀበቐ ወላ ዝኾነ ተኾነሲ ላ ጢብ ልዓይሺ ማዳመት፣ ያኒ እዚ ዱንያ ሲ ሙነቂሳት ስለ ዘለዎ ኩሉ ግዜ መሊኡ ስለ ደይመልእ ኣዱንያ ወላ ሓንቲ ክሳራ እያ። ስለዚ ንሕና ነታ ኣኼራ ኢና ቀንዲ እንተሰራሕና እቲ ዝበለፀ ማለት እዩ። الإنسان كلما تذكر أنه سيموت طالت حياته أم قصرت فإنه لا يطيب العيش له። ያኒ በኒ ኣደም ኩሉ ግዜ ሞት ዝዝክር እንድሕር ኮይኑ፣ ያኒ ሞት ከም ዘላ ዝፈልጥ፣ ስለ ዝፈልጥ ግን ዘካራይ ተኮይኑ፣ ኩላህና ሞት ከም ዘሎ ንፈልጥ ኢና። ላኪን ንዝክር ዶ ኣይንዝክርን እዩ ዘሎ። ጠብዓን ኣልመውት ሓቅ ስለ ዝኾነ፣ ሙእሚን ከዓ ሓደ ካብቲ ኢማንያት ብልቀይብያት ናይ ግድን ሞት ከም ዘሎ ክኣምን ኣለዎ። ክቃወም እውን የብሉን ሰብ ክሞቶ ከሎ ማለት እዩ። ላኪን ኩላህና ንፈልጥ ደኣ እምበር ሃል ንዝክሮ፣ ኩሉ ግዜ መዓልቲ መዓልቲ ዶ ንዝክሮ? ሃል ኣብቲ ሞት ስለ ዘሎ ፈሊጥናሲ እቲ ስራሕና ዶ ንእዩ ከምኡ ይኸውን? እዚ እቲ ሕቶ እቲ ቀንዲ እምበር ሞት ከም ዘሎ ኩላህና መዓልቲ መዓልቲ ሰብ ዝመውት እውን ንርኢ ኢና። ኣብታ ሸዓ ደንጊፅና መሊስና ኢና ንርስዖ። ወሊዛሊክ ላ ጠይበ ልዓይሽ ለሁ፣ ያኒ እዚ ኣዱንያ ሲ ሓፀረ ነወሐ እንድሕር ሞት ኣሎ እንድሕር ትፈልጥ ኮንካሲ ምንም ዋጋ የብሉን ማለት እዩ። ወላኪን ምን ንዕመት ላህ ዓዘ ወጀል ኣነ ናሰ የንሱነ ሃዘ ልኣምር። ያኒ ኣዱንያ ሞት ኣላ ኢልካ ኩሉ ግዜ ክትዝክር ኣገዳሲ እዩ፣ ግን ጥራይ ንሞት ንሓስብ ተንኸውን ከኣ ኣይምነበርናን ነርና። ላኪን ረሳዕቲ ስለ ዝኾንና ንርስዕ ማለት እዩ። ወላኪን ሃኡላእ ናስ ሚንሁም መን የንሳ ሃዘ ልኣምር፣ ያኒ ብእሽትቃሊህ ብጣዓት ላህ፣ ወሚንሁም መን የንሳህ ብእንሽቃሊህ ብዱንያ። ሕጂ እቲ ሰብ ኣረሳሳዕ ክልተ ዓይነት ኣረሳሳዕ ኣሎ ማለት እዩ ኢሉ። ክልተ ዓይነት ኣረሳሳዕ ኣሎ ማለት እዩ። ሓደ፣ ሚንሁም መን የንሳ ሃዘ ልኣምር ብእሽትቃሊህ ብጣዓት ላህ፣ ያኒ በቲ ናይ ጣዓ ናይ ረብል ዓለሚን እንዳ ሰረሐ፣ ያኒ ይርስዖ ማለት እዩ። ወሚንሁም መን የንሳህ ብእንሽቃሊህ ዓንድ፣ ገሊኡ ድማ ኣዱንያ ጥራይ ሃሙ ኮይኑ ሞት ከም ዘሎ ተማመን ይርስዖ ማለት እዩ። ስለዚ እቲ ናብ ረቢ ኩሉ ግዜ ዝውጃህ ግን እቲ ሞት ኣሎ ይፈልጥ እዩ፣ ላኪን ኩሉ ግዜ ነቲ ድሕሪ ሞት ዘሎ ስለ ዝዘጋጆ ዘሎ ኣይርስዖን እዩ ማለት እዩ። ብካልእ ኣባህላ ፊ ነፍስ ልወቅት ከዓ ኖርማል ይነብር፣ ለኣኑ ይፈልጥ እዩ ፊ ሓቂቀት ልኣምር ክመውት እዩ፣ ወሊዛሊክ ይዳሎ ማለት እዩ። ምክንያቱ እዚ ኣዱንያ ከም መሳልል ንኣኼራ ማለት እያ። السماوات والأرض ከኣኒ السماوات السبع والأرض كذلك السبع كما جاء ذلك النصوص ولا حاجة لذكرها لأنها معلومة والحمد لله ኢሉ ማለት እዩ። السبع سماوات والأرض ከኣኒ ብዙሕ ምፍሳል ኣየድልየናን ኢሉ፣ لأنه ቅድሚ ሕጂ ዘኪርናዮ ኢና ተረዲኡኩም ኣሎ ማለት እዩ። قالوا እንታይ ኢሎም ማለት እዩ ድሕሪኡ? لن ندعو من دونه إلها። ድሕሪ سبع سماوات ምስ በለ الذي خلق سبع سماوات، فقالوا ربنا رب السماوات والأرض ንዑ እዩ ማለት ቅድሚ ሕጂ ገሊጽናዮ። ربنا رب السماوات ገሊጽዎ። ድሕሪኡ لن ندعو من دونه إلها ኢሎም። لن ندعو دعاء مسألة ولا دعاء عبادة إلها سواه، فاقرأوا بالربوبية واقرأوا بالألوهية، وأقروا، عفوا، فأقروا بالربوبية وأقروا بالألوهية. الربوبية قالوا ربنا رب السماوات والأرض، والألوهية قالوا لن ندعو من دونه إلها። ስለዚ እዞም መናእሰይ እዚኦም ክልተ ነገር ገይሮም ማለት እዮም። ንሕና ብጀካ لن ندعو من دونه إلها፣ ብጀካ ንረቢ ካልእ ኣይንልምንን። ዱዓ ካብ ካልእ ዱዓ ግበሩልና ኢልና ኣይንልምንን። لن ندعو دعاء مسألة ولا دعاء عبادة። ያኒ ሓደ ሰብ ዱዓ ትልምኖ፣ ንሓደ ሰብ ኬድካ ወይ ድማ ንሓደ ሳልሕ ኬድካ ሓግዘኒ ኢልካ እንድሕር ትሓትት ኮንካ፣ ያዊ ሽርክ ጌርካ ኣለኻ ማለት እዩ። እንታይ ክኸውን ዘሎ? ንረቢ እዩ። ዱዓ ንረቢ ጥራይ እዩ ዝውጃህ ማለት እዩ። ግን ንኣብነት ንኣሕዋትካ፣ ያኒ ኣስላማይ ሓውካ ظهر الغيب ዱዓ ክገብረልካ ትሓትት ኢኻ። لأنه ዱዓ ግበሩልና፣ ንሕና እውን ዱዓ ክንገብረልኩም፣ እሱ ኣይኮነን። ያኒ እሱ ጃኢዝ እዩ። لأنه ብሱና إنه ንሓደ ሰብ ንሓዉ ብድሕሪኡ ኮይኑ ዱዓ ክገብረሉ ከሎ ወይ ንሓፍቱ ሙስተጃብ እዩ ኢሉና ሓዲስ ማለት እዩ። እዚ ግን እቲ ዱዓ ዒባዳ ያኒ ወዱዓ ሱኣል ማለት እዩ። لن ندعو دعاء مسألة ولا دعاء عبادة إلها سواه፣ ብጀካ ንረቢ ንኻልእ ዘይኸውን ነገር ኣለና ኣብ ተውሒድ ንገልጾ ማለት እዩ። فأقروا بالربوبية፣ ሓደ ረቢ ምዃኑ ኣሚኖም፣ وأقروا بالألوهية፣ ያዕኒ ረቢ ኸላቂና ምዃኑ። ካልኣይ ከኣ እቲ ዒባዳ ንገብሮ፣ ንቐርኦ፣ ንሰግዶ፣ ንልምን፣ ሓግዘና፣ ርድኣና፣ ንረቢ ጥራይ ኢና እምበር ንኻልእ ሰብ ርድኡና ኢልና ኣይንልምንን። ያዕኒ ብማዕና ኣብ ኣዱንያ ኮንካ እትተሓጋገዝ ሰብ ይሕግዘካ እዩ፣ ግን مش نفس الشيء፣ ያዕኒ ሓደ ዓይነት ኣይኮነን። እዚ ናይ ረቢ ልመናን ንሰብ ትልምኖ ሓግዘኒ ኢልካን ይፈላለ እዩ። ولذلك ብክልቲኡ ኣሚኖም ማለት እዮም። توحيد الربوبية، توحيد الألوهية ማለት እዩ። ربنا رب السماوات والأرض والألوهية፣ እዚ ደሊል ማለት እዩ። እቲ ኣያ እዚ ربنا رب السماوات والأرض፣ ናይ ኡሉህያ ከኣ لن ندعو من دونه إلها። ድሕሪኡ لقد قلنا إذا شططا። الجملة هذه مؤكدة بثلاثة مؤكدات، وهي اللام وقد والقسم الذي دلت على اللام. وقوله إذا أي لو دعونا إلها سواه لقد قلنا إذا شططا. يعني لو دعونا ንኻልእ ሰብ እንድሕር ዱዓ ጌርናሲ፣ እቲ ንብሎ ዘለናስ ትኽክል። أي قولا مائلا። لقد قلنا إذا شططا ማለት እንታይ ማለት እዩ? قولا مائلا وموغلا بالكفر። ያዕኒ ብጀካ ንረቢ ንኻልእ ተንልምን ኔርናሲ ሕማቕ ዘረባ ተዛሪብና ማለት እዩ። ብኩፍሪ በጺሕና ማለት እዩ። ትኽክል ዘይኮነ ዘረባ ተዛሪብና ማለት እዩ ኢሎም። وصدقوا لو أنهم دعوا غير الله إلها لقالوا هذا القول المائل الموغل بالكفر والعياذ بالله። فعلا ትኽክል እዩ ኣዘራርብኦም ከምኡ ክብሉ ከለዉ፣ لقد قلنا إذا شططا፣ ያዕኒ ንኻልእ ተንሓትት ኔርናሲ፣ ንኻልእ ተንልምን ኔርናሲ፣ እቲ ዘረባና ትኽክል ኣይምኾነን ነይሩ። እንታይ ኢሎም ማለት እዩ? ኣላህ سبحانه وتعالى وربطنا على قلوبهم إذ قاموا فقالوا ربنا رب السماوات والأرض لن ندعو من دونه إلها لقد قلنا إذا شططا ማለት እዩ። ስለዚ ንሳቶም ትኽክል ኣባህላ እዮም ኢሎም፣ ንካልእ ሰብ ዘይኮነ ዱዓ ዘድሊ ብጀካ ንኣላህ سبحانه وتعالى ማለት። ስለዚ ከምዚ ኢሎም ጀሚሮሞ ማለት እዩ። ንምንታይ እዮም ካብቲ ህዝቢ ዘፈላለዮም ወይ ድማ ካብኦም ንጽል ኢሎም ዝኸዱ፣ ንረቦም መንገዲ ክሕዙ ኢሎም ዝኸዱ ከኣኒ፣ ዝመጽእ ዘሎ ኣያ 15 ይገልጸልና ማለት እዩ። هؤلاء قومنا اتخذوا من دونه آلهة لولا يأتون عليهم بسلطان بين فمن أظلم ممن افترى على الله كذبا ኢሎም ይገልጽዎ ማለት እዮም። ኣብ ኣያ 15 ኣብ ሱረት ልካህፍ። فبالتالي ኣብቲ መጽእ ክፋል ክንገልጻ ኢና እዛ ኣያ እዚኣ፣ ቁጽሪ 15 ማለት እዩ። ግን ንሳቶም ንምንታይ ከም ዝኸዱ መጀመርያ ረቢ ልዓለሚን ሰባት ሂብዎም። ድሕሪኡ ተሲኦም ኣብቲ ሕብረተሰብ ከዓ ተዛሪቦም ማለት እዮም። ንሕና ብጀካ ንረቢ ናይ ሰማይን መሬትን ዝኸለቆ ጎይታ ተዘይኮንና ንኣምን፣ ንኻልእ ኣይንግዛእን ኢና። ከምኡ እንድሕር ኢልና ድማ ትኽክል ዘይኮነ ስራሕ ኢና ንሰርሕ ዘለና ኢሎም። ኣብዚ ጠጠው ክነብል ኢና። وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.